ሓያል ጻዕሪ ንሓምላይ ወፍሪ። ሃየ ተሻሞ ሽግር ግጠሞ ክንደ ጀጋኑ እጃ ዝኾኑ ተላብዮምኻ ኢሎም ሓደራ ወርቂ ክትስለም ዓባይ ኤርትራ። ዝኸበርኩምን ዝኸበርክንን ተኸታተልቲ መደባት፣ ሓያል ጻዕሪ ንሓምላይ ወፍሪ ኣብ ትሕቲ ዝብል ቴማ ክረምታዊ ወፍሪ ልምዓት ተምሃሮ ካብ ዝብገስ እንሆ 10 መዓልታት ኣሕሊፉ። ኣብ ውሽጢ እዘን መዓልታት ብተምሃሮ ዞባ ማእከል ኣበይን እንታይን ተሰሪሑ ሓበሬታ ንምርካብ ኣብ ቀጻሊ ምስ መምህር ኣብርሃም በርሀ ኣወሃሃዲ ወፍሪ ተምሃሮ ንልምዓት ዞባ ማእከል እነካይዶ ዝርርብ ክህልወና እዩ። መንግስቲ ካብ 2021 ዜጋታት ኣብ ምሕያል ሓምላይ ወፍሪ ልምዓት ብዝለዓለ ዝሳተፍሉ ወፍሪ ብደረጃ ሃገር ኣበጊሱ ኣሎ። እዚ ሓያል ጻዕሪ ንሓምላይ ወፍሪ ኣብ ትሕቲ ዝብል ቴማ ዝተጀመረ ወፍሪ ንኹለን ኣካላት መንግስቲ ዝምልከት ኮይኑ፣ ውሕስነቱ ድማ ኣብ ዘተኣማምን ምቁጽጻር ዝተሰረተ፣ ብሓላፍነታዊ መንፈስ ዝተደረዐ ምስ ዝኸውንን ጥራይ እዩ። ካብኡ ንዝርከብ መኽሰብ ሕብረተሰብ ብዝለዓለ ተጠቃሚ ምእንቲ ክኸውን ድማ ናይ ሓባር ተበግሶ ይጠልብ። 2006 ዝተጀመረ ሓምላይ ወፍሪ ብዝግባእ ምስ ዝግምገም ሓያልን ድኹምን ጎንታት ብምልላይ ብቐጻሊ ንዝውሰድ ስጉምቲ ከም መንጠር ባይታ ከም ዘገልግል ዘዛርብ የብሉን። በዓል ስልጣን ኣግራብን እንስሳ ዘገዳምን ኣብ ዝተፈላለዩ ትካላት፣ ማሕበራት፣ መዓስከራት ኣብ ዝተዳለወሎም መገረብ ቦታ ተረኺቦም ክግርቡ ዘመሓላለፎ ሓበሬታ እንሆ መልሲ ተረኺብዎ ከም ዘሎ ኣብ ኢድና ዝርከብ ሰነድ ዘረጋግጾ ሓቂ እዩ። ኣብ ዜና ብሰፊሑ ከም ተዘርግሐ፣ ሎብ ዘበን 4 ሚልዮን ዝትከል ፈልሲ ተዳልዩ ኣሎ። እዚ ቀሊል ቁጽሪ ኣይኮነን። እቲ ሕቶ ምትካል ፈልሲ ወይ ኣብ ዝተዃዕተ ጎዳጉዲ ኣእቲኻ ሓመድ ድፍን ድፍን ምባል ኣይኮነን። እቲ ሕቶ ቀጻልነቱ ዘውሕስ ኩሉ ዝተተኽለ ፈልሲ ዕቤቱ ዝረጋገጸሉ ስራሕን ጻዕርን ከም ዝተሰላሰለ ኣብ ምስልሳል ከም ዝርከብን መረጋገጺ ግድን እዩ ከድሊ። ንኣብነት፣ ኣብ ቀጽሪ ሚኒስትሪ ዜና 130 ተምሃሮ ተመዲቦም ካብ 7 ሓምለ ጀሚሮም ኣብ ስራሕ ተጸሚዶም ኣለዉ። ድሕሪ ወርሕን ሰሙንን፣ ማለት 15 ነሓሰ ድማ ብሰላም የራኽበና፣ ደሓን ቀንዩ እናበሉ ክፋነዉና እዮም። ብድሕሪኦም ሚኒስትሪ ዜና ብኸመይ ዝኣመሰለ ኣገባብ እዩ ኣባላቱ ወዲቡ ነቲ ብመንግስቲ ዝሕተቶ ስራሕ ክፍጽሞ? ነዚ ምስ ኩሎም ኣባላቱ ብማዕረ መልሲ ብምሃብ፣ ቀዳማይ፣ ንዝተተኽለ በብእዋኑ ምኹስኳስ፣ ካልኣይ፣ ኩነታት ማይን ሓመድን ምክትታል፣ ሳልሳይ፣ ምስ ዝምልከቶ ትካል ዝምድና ብምፍጣር ሞያዊ ምኽሪ ምእካብ፣ ራብዓይ፣ ነዚ ስራሕ ንምስላጥ ክፍልታቱ ኣብ ትሕቲ ሓምላይ ክለብ ብምውዳብ ከም ዝነጥፉን ቅዱስ ቅንኢ ኣብ ውሽጦም ከም ዝሰርጽን ከም ዝወዳደሩን ምግባር። እዚ ድማ ምሉእ ዓመት ዘካይድዎ ስራሕ ይኸውን። ሓምሻይ፣ ብዝምልከቶም ሰብ ሞያ ሕርሻ ንጥፈታቶም ከም ዝግምገም ብምግባር ንዕዉታት ስልማት ምዕዳል ዝኣመሰሉ ኣብ ዓመታዊ ውጥን ስርሖም ዘስፍርዎን ከምቲ ዕለታዊ ዜና ብዘይምቁራጽ ዘዳልውዎ ኣብ ቀጽሮም ንዝሰላሰል ሓምላይ ወፍሪ እውን ብተመሳሳሊ ብዘይምቁራጽ ዘካይድዎ ስራሕ ክኸውን ይግባእ። ሻድሻይ፣ እዚ ኣብነት ሚኒስትሪ ዜና ንኹለን ሚኒስትሪታት፣ ማሕበራት፣ ግንባር፣ ዘይመንግስታዊ ማሕበራት፣ ኣብያተ እምነት፣ ምክልኻል ጸጥታን ፖሊስን፣ ኣብያተ ትምህርቲ፣ ናይ ስፖርት ትካላት፣ ናይ ውልቂ ትካላት ኮታ በብደረጅኡ ንኹሉ ዝምልከት እዩ። ዝኸበርኩምን ዝኸበርክንን ሰማዕትና፣ ሓምላይ ወፍሪ ምስ ኤርትራ ሃገርና ዝተኣሳሰር ሓያል ጻዕሪ ዘድልዮ ወፍሪ እዩ። ኩልና ከም ንርድኦ ኣብ ትማሊ ኣይንበርን እዩ። ትማሊ ግቡኣ ፈጺማ ሓሊፋ። ንኸይትምለስ ድማ ሓላፍነታ ንሎሚ ኣረኪባ ተጓዒዛ እያ። ሎሚ እውን ትማሊ ምዃና ስለ ዘይተርፋ ዓቲብና ንስርሓላን ንጥቀመላን። ቅድሚ 100 ዓመት ኤርትራ ሃገርና ካብ መሬታ 30 ሚእታዊት ብዱር ዝተሸፈነ ምንባሩ ኣብ መዛግብቲ ታሪኽ ዝሰፈረ ሓቂ እዩ። ብ1952 እዚ ዱር ናብ 11 ሚእታዊት ኣንቆልቂሉ። ብ1960 ድማ ካብ 11 ሚእታዊት ናብ 5 ሚእታዊት ወሪዱ። ብ1994 ድማ እቲ ኣሃዝ ኣዝዩ ብዘሕዝን ናብ ትሕቲ 1 ሚእታዊት ተጓዒዙ። እስከ ነዘን ስዒብና ነቕርበን ኣሃዛት ድማ ብተገዳስነት ኣቕልቡለን። ኢጣልያውያን ብ1911 ንምስፍሕፋሕ ሕርሻ ብዝብል ምኽንያት 300,000 ሄክታር መሬት ሕርሻ ከም ዘይነበረ ብምግባር ደማሲሶም ቀላጥ መሬት ከም ዝኸውን ፈሪዶሞ። ሕብረተሰብና እውን ንእቶንን ንመጎጎን 4.4 ሚልዮን ትርብዒት ስፍሓት መሬት ኣባዲሞሞ። ካብ 1961 ክሳብ 1991 ኣብ ዝነበረ 30 ዓመታት ንሓርነት ኣብ ዝተኻየደ ቃልሲ ብክልቲኡ ሸነኽ ንምግላጹ ዘጸግም ኣሃዝ መሬት ቀላጥ ኮይኑ ተሪፉ። እዚ ማለት ድማ ኤርትራ ብዝለዓለ ቅልጣፈ ናብ ምድረ በዳነት ካብ ዝሽመማ ሃገራት ሓንቲ ንምዃን በቒዓ። ኣብዚ ፍግረ መሬት እውን ናቱ ግደ ከም ዝተጻወተ ክርስዕ ኣይግብኦን። ዝኸበርኩምን ዝኸበርክንን ሰማዕትና፣ ሕጂ ድማ ንምብራስ ኣግራብ ሃገርና ካብቶም ቀንድን ወሰንትን ምኽንያታት ንገለ ክንጠቅስ። ቀዳማይ፣ ንመስርሒ ኣባይቲ ብፍላይ ድማ ህድሞ ዝባኽን ገረብ። ካልኣይ፣ ንምስፋሕ ሕርሻ ወይ ንምምላስ ጠለብ መሬት ሕርሻ ዜጋታት ተወሳኺ ቦታ ንምርካብ ዝግበር ምብራስ ኣግራብ። ሳልሳይ፣ ብፍላይ ኣብ ግዜ ጥልያን ብፍቓድ ከም ንግድ ገረብ ቆሪጽካ ምሻጥ ድሒሩ እዚ ልምዲ ኣብ ኤርትራውያን ተሰጋጊሩ ምጽንሑ። ራብዓይ፣ ፈሓም ንምፍሓም እናተባህለ ዝግበር ምጭፍጫፍ ኣግራብ። ሓምሻይ፣ ብምኽንያት ሸለልትነት ብባርዕ ሓዊ ዝተቓጸለ ሕዛእትታት። ሻድሻይ፣ ብግዜ ድርቂ ሳዕሪ ኣብ ዝውሕደሉ እዋን ኣቑጽልቲ ኣግራብ ንቐለብ ከብቲ እናተባህለ ብዘይግቡእ ዝውሰድ ስጉምቲ። ሻብዓይ፣ ከም ባህሊ ኣግራብ ዝተቖርጹ ሓድሽ ተካኢ ናይ ምትካል ልምዲ ዘይምጽናሕ። ሻምናይ፣ ኣግራብ ንምዕቃብ ዘገልግሉ ያታውያን ሕግታትን ልምድታትን እናተናዕቁን እናተረስዑን ምኻዶም። ታሽዓይ፣ መስርሕ ሓለዋ ኣግራብ ማለት ፍሩስታለ ምስ ህዝቢ ተመያይጥካን ንህዝቢ ኣእሚንካን ክግበር ዘይምጽንሑን፣ እዚ ዝፈጠሮ ጸቕጥን ካልእን ኣብ ምብራስ ኣግራብ ሃገርና ኣሉታዊ እጃሞም ካብ ዘበርክቱ ነጥብታት ኮይኖም ክውሰዱ ይኽእሉ። ኤርትራ ሃገርና ምስቲ ብዞባ ሳሕል ዝፍለጥ ኣከባቢ ምርካባ ንምድረ በዳነት ዝተቓልዐት ሃገር ከም ትኸውን ገይርዋ ኣሎ። ብመሰረት ሓበሬታ መሬትን ማይን ኣከባብን፣ ኣብዚ ብምስፍሕፋሕ ምድረ በዳ ዝፍለጥ ዞባ ሳሕል ካብ 1973 ክሳብ ሕጂ ጥራይ ልዕሊ 36 ሚልዮን ሄክታር መሬት ናብ ምድረ በዳነት ከም ዝተቐየረ ይፍለጥ። ኤርትራ ነዚ ጸገም ንምፍዋስ ንዝባደመ መሬት ናብ ንቡር ንምምላስ ሕዛእቲ ምሕዛእ ከም ቀዳማይ ኣማራጺኣ ወሲዳ ክትሰርሓሉ ጸኒሓን ኣላን። ሕዛእቲ ዝሕዝኣሉ ቀንዲ ምኽንያት እንታይ እዩ? ቀዳማይ፣ ምስ ተዘርአ ኣእካል ክሳዕ ዝዕጸድን ዝኣቱን ካብ ጥሪት ንምክልኻል። ካልኣይ፣ ከብቲ ኣብ ግዜ ሓጋይ ንዝምገብኦ ሳዕሪ ንምዕቃብ። ሳልሳይ፣ ኣብ ኣዝዩ ዝተወሰነ ቦታታት ድማ ኣግራብ ንምዕቃብ። ጎበዝ ወለላ ተወሊድካላ፣ ጎርዞ ወለላ ተወሊድክላ። ዓደይ ኤሪትራ ግምጃ ነልብሳ፣ ጽጋብ ግበሮ ከይጠሚ ኸርሳ። ምሕዛእ ኣግራብ ብጥሪት ከይተበልዑ ክጭብጭቡን ንኽዓብዩን ዕድል ይህብ እዩ። እዚ ድማ እንትርፎ ንሓላዊ ዝወሃብ ክፍሊት ዝሓቶ ወጻኢታት የልቦን። ምሕዛእ እቶም ናይ ቀደም መበቆላውያን ኣግራብ ሰራውሮም ዘርጊሖም ስለ ዝጸንሑ፣ ኣብ ዝሓጸረ ግዜ ንኽዓብዩ ዕድል ይህብ። ምሕዛእ ብዙሓት ንኣሽቱ እጽዋትን ዓበይትን ንኣሽቱን እንስሳታት ንኽፈርዩ ስለ ዘኽእል፣ ኣብ ምዕቃብ ስነ ህይወታዊ ብዙሕነት ዓቢ ተራ ኣለዎ። ንሕዛእቲ ዝምረጽ ቦታ ናይ ቀደም ተረፍ መረፍ ኣእዋም ማለት ኣደ ገረብ ዘለዎን በብግዜኡ ዘርኢ ዝነጠቦ ክኸውን የድሊ። ካብ ዝባደመ መሬት ውጽኢት ምጽባይ ኣይግድን ስለ ዝኾነ። ሕሩም ሕዛእቲ ንነዊሕ እዋን ዝሕዛእ ኮይኑ፣ ካብ ኩሎም ድማ ኣብ ምስሳን ኣግራብ ዝሓሸ ተራ ኣለዎ። ካብ 1991 ክሳብ 1998 ኣብ ዝነበረ ዓመታት፣ ካብቲ ኣሎ ዝበሃል 1.5 ሚልዮን ሄክታር ኣቢሉ ዝኸውን ናይ ኣግራብ መሬት፣ እቲ 150,000 ሄክታር ሕሩም ሕዛእቲ ምንባሩ ካብ መጽናዕቲ ሚኒስትሪ ሕርሻ ዝተረኽበ ሓበሬታ የነጽሮ። ንኣብነት፣ ኣብ ግዜ ደርግ 10,000 ሄክታር መሬት ካብኡ ብመግቢ ንስራሕ ናይ ዳግመ ምግራብ ስራሕ ተኻይድሉ ነይሩ። ሰኣን ግቡእ ሓለዋን ኣተኣላልያን ግን ኣድማዒ ውጽኢት ኣይተረኽቦን። ካብ 1991 ዳግማይ ናይ ምሕዛእ መደብ ፈሊሙ። ኣስታት 70 ሚልዮን ፈልስታት እውን ተተኺሎም። ካብቲ ዝተተኽለ ገሊኡ መሬት ስለ ዘይተሰማምዖ፣ ገሊኡ ብኸብቲ ስለ ዝተበልዐን ዝተረግጸን ኣይጸደቐን። ቅድሚ ወራር ወያነ ኣብ ዝነበረ 8 ዓመታት እውን ኣብ 641 ሄክታር መሬት ኣብ ጎቦታት ብዛላታት ተሰሪሑ፣ 5.5 ሚልዮን ፈልሲ ገረብ እውን ተተኺሉ። ብፍላይ ኣብ 1994 ብማእቶታዊ ስራሓትን ብገንዘብ ንስራሕን ከምኡውን ብወለንታ ኣብ ቀጽሪ መንበሪ ኣባይቲ፣ ኣብያተ ክርስቲያናት፣ መቓብር ሓርበኛታትን መንገድታትን ሓያል ጻዕሪ ዝፈሰሶ ስራሓት ተሰላሲሉ። ብ1998 ድማ ብሃገራዊ ወፍሪ ልምዓት ሕዛእቲ ብምሕዛእን ናይ ዳግማይ ግረባ ስራሓት ብምክያድን እቲ ብ0.4 ሚእታዊት ተመዝጊቡ ዝጸንሐ ቦታ ኣግራብ ናብ 0.8 ሚእታዊት ክብ ንምባል በቒዑ። ክቡራት ሰማዕትና፣ ኣብ ዳግመ ግረባ ናይ እንታይ ገደሰን ስምዒት ክስረዝ ይግብኦ። ኣብ ዳግመ ግረባ ኣየናይ ገረብ ኣበይ ይትከል ዕቱብ መጽናዕቲ ምግባር ኣገዳሲ እዩ። ኣብ ዳግመ ግረባ ንጽበት መሬት ሕርሻን ጥሪትን ዝጓሰየሉን ቦታ ስለ ዝጸብብ፣ ዝምልከቶም እውን ዘድሊ ምትሕብባር ምእንቲ ክገብሩ ኣብ ኣተሓሳስባ ደቂ ዓዲ ብዕቱብ ክስርሓሉ ይግባእ። እዚ ድማ ኩሉ ሓላፍነቱ ንኽስከም ስለ ዝድርኽ። ኣብ ኤርትራና ምልማዕን ምስፍሕፋሕን ምድረ በዳነት ንምግታእ ጻዕርና ክሕይልን ቀጻሊ ክኸውን ድማ ኣገዳሲ እዩ። እዚ ድማ ንመንግስቲ ወይ ውግዱሳት ውልቀ ሰባት ዝግደፍ ዕማም ዘይኮነ፣ ንኹሉ ወዲ መሬት ብማዕረ ዝምልከትን ሓላፍነታዊ ውሳነ ዝሓትትን እዩ። ከምቲ ካብ ኣቦታትናን ኣቦሓጎታትናን ዝተረከብናዮ፣ ንደቅናን ደቂ ደቅናን ዝሓሸ ኣከባቢ መታን ከነውርሶም፣ በብዘለናዮ ዓቕምና ብዘፍቀዶም ብሓባር ብምስራሕ፣ ኣከባቢና ካብ ዕንወት ከነድሕን ንጽዓር። በዚ ሕመረት ሓሳብ እዚ ተመሪሖም ኣብ ዞባ ደቡብ ዝርከቡ መንእሰያት ተምሃሮና ንዘሰላስልዎ ስራሕ ካብ ዞባ ደቡብ ወኪል ኣገልግሎት ዜና ኤርትራ ፊልሞን ትካቦ ምስ ኣቶ ተስፋሂወት ግደ ኣወሃሃዲ ወፍሪ ተምሃሮ ንልምዓት ዞባ ደቡብ፣ ከምኡውን ምስ ኣቶ ገብረሚካኤል በርሀ ሓላፊ በዓል ስልጣን ኣግራብን እንስሳ ዘገዳምን ዞባ ደቡብ ንዘካየዶ ዝርርብ ልኢኹልና ኣሎ። እንሆ ናባኹም ነብሎ። ሃየ ተሻሞ ሽግር ግጠሞ ክንደ ጀጋኑ በጃ ዝኾኑ። ወፍሪ ተምሃሮ ንልምዓት ካብ 1994 ዝጀመረ ኮይኑ፣ ኣብዚ እዋና ንመበል 24 ግዜኡ ይካየድ ኣሎ። ዕላማ ናይዚ ወፍሪ ድማ፣ ሓደ፣ ብብዝሒ ኣብ ዝተፈላለየ ኣጋጣሚታት ክግለጽ ዝጸንሐ ስነ ምግባራዊ ሓላፍነት ተምሃሮ ኣብ ስራሕ ንምዕባይ፣ እቲ ካልኣይ፣ ምዝማድ ትምህርቲ ምስ ማእቶታዊ ንጥፈታት፣ ሳልሳይ፣ ፍቕርን ተመክሮ ስራሕን ኣብ መንጎ ወፈርቲ ምሕያልን ምልውዋጥን። እዚ እቲ ቀንዲ ዕላማ ናይቲ ወፍሪ። ስለዚ ነዚ ሎሚ ዓመት ንመበል 24 ግዜኡ ኣብ ዞባና ክካየድ ከሎ ድሮ ጀሚሩ ኣሎ። ዝተገብረ ቅድመ ምድላዋት ኣብ ወርሒ 5 2021 ብሃገር ደረጃ ንምድላው ወፍሪ መልእኽቲ ወይ ከዓ መምርሒ ተላኢኹ። ስለዚ ኮሚቴ ዞባ ከዓ ተኣኪባ ከዓ ነቲ ዝመፀ ደብዳቤ ብምርኣይ ናብ ንኡስ ዞባ ከም ዝወርድ ተገይሩ፣ ነፍሲ ወከፍ ንኡስ ዞባ ከዓ ከም ዝበፅሕ ተገይሩ። ስለዚ ንኡሳን ዞባታት ኣብዚ ዓመት እዚ ብመደብ ወፍሪ ተምሃሮ ልምዓት ክሰርሖ ዝግበአ ዝተሰንዐ ተለካዒ መደብ ስራሕ ክሳብ መፋርቕ ወርሒ 6 ኣዳልየን ኣጻፊፈን ንኽልእኻ መምርሒ ስራሕ ተዋሂቡ። ካልኣይ ኮሚቴ ዞባ ዝተዘራረበሉ ብዛዕባ ህላዌ መሳርሒ። ስለዚ መሳርሒ ኣብ ነፍሲ ወከፍ ንኡስ ዞባ ከመይ ይመስል ምስ ሓለፍቲ ጨናፍር ምዕቃብ ሓመድን ማይን ልምዓት መስኖን ዞባ ደቡብ ከምኡውን በዓል መዚ ኣግራብን እንስሳ ዘገዳምን ብምዝርራብ ሎሚ ኣብ ዝሓለፈ እዋናት መሳርሒ ወሪዱ ከም ዘሎ፣ ምናልባት ኣብ ናይ ሓቕሊ ገለ ገለ ዋሕዲ ከጋጥም ይኽእል እዩ። ንሱ ከዓ ምስ መደበር ፈልስታት እናተረዳዳእካ ክግበር ከም ዘለዎ ምርድዳእ ተኻይዱ ኣሎ ማለት እዩ። ሳልሳይ ንቐረብ መድሃኒት ዝምልከት ምስ ሚኒስትሪ ጥዕና ዞባ ደቡብ ብምርድዳእ ሓደ ቀዳማይ ረድኤት ክዓጥቆ ዝግባእ መድሃኒት እሱ ካብ ቀረቦም ዘለዎም ሆስፒታላት ወይ ከዓ መደበር ጥዕና ከም ዝወስዳ ምርድዳእ ተገይሩሉ። ዝያዳ ኩሉ ግን እዚ ሕጂ ዘሎ ኩነታት ኮቪድ-19፣ መምርሒ ኮቪድ-19 ብግቡእ ኣብ እዋን ወፍሪ ክትግበር ከም ዘለዎ ብደቂቕ ተዘሪቡሉ። ስለዚ እቲ ምትልኻፍ ዝመጽእ ኣብ መሳርሒ ስለ ዝኾነ፣ ሓደ ተምሃራይ ናቱ መሳርሒ ወይ ከዓ ሓንቲ መሳርሒ ሒዙ ንክቐርብ ዝያዳ ነቲ ናይ ምትንኻፍ ንምቅላል ብዕቱብ ክስርሓሉ መምርሒ ተመሓላሊፉ ኣሎ። ስለዚ መወዳእታ ወርሒ 6 2021 ንኡሳን ዞባታት ዝተጸንዐ መደብ ስራሕ ናብ ዞባ ልኢኸን ኣለዋ። ዞባ ከዓ ነቲ ዝተላእኸ መደብ ስራሕ ወይ ከዓ ውጥን ስራሕ ብደቂቕ ብምርኣይ ገለ ጽገናታት ብምግባር ንስራሕ ድሉው ኮይኑ። ካልኣይ እቲ ዝሰደድኦ ዓቕሚ መደብ ስራሕ ምስቲ ክወፍር ዝግብኦ ዓቕሚ ሰብ ብመጠን መዐቀኒ ናይ ሚኒስትሪ ሕርሻ ወክኖር ኣዛሚደን ተምሃሮን መምሃራንን ካልኦትን ክምድቡ ከዓ ተገይሩ ኣሎ። ስለዚ ናይ ሎሚ ዓመት ወፍሪ ተምሃሮ ንልምዓት 2021 ኣብ ዞባ ደቡብ ኣብ 12 ንኡሳን ዞባታት ኣብ 25 ምምሕዳር ከባቢ ኣብ 33 ነቑጣታት መደብ ተታሒዙ ኣሎ። እዚ መደብ እዚ ብድምር ብዞባ ደረጃ ክንሪኦ ከለና 4020 ተምሃሮ ክሳተፉ ትፅቢት ይግበር። 68 መምሃራን ኣለይቶም፣ ከምኡ 67 ክኢላታት ሕርሻ ናይ ቴክኒክ፣ 33 ኣጋር ሓካይም፣ ሸሞንተ ሓለፍቲ ነቑጣታት፣ 12 ሓለፍቲ ንኡሳን ዞባታት፣ ብድምር 4208 ኣብዚ ወፍሪ እዚ ክሳተፉ ትጽቢት ይግበር። ካብዚ 45 ሚእታዊ ተሳትፎ ናይ ደቂ ኣንስትዮ ይሽፍን። ብቁጽሪ ክንሪኦ ከለና ዳርጋ ናብ 1893 ዝጸጋጋዕ ቁጽሪ ማለት እዩ። እዚ ወፍሪ እዚ ካብ ዕለት 7 ወርሒ 7 ክሳብ ዕለት 15 ወርሒ 8 2021 ክካየድ እዩ፣ ድሮ እውን ጀሚሩ። ኣብዚ መደብ እዚ ዝሳተፉ ተምሃሮ ከዓ ካብተን ዝያዳ ዓበይቲ ኣብያተ ትምህርቲ ብብዝሒ ተምሃሮ ዘለወን ዝሓቖፈ እዩ። ስለዚ ኣብ 24 ኣብያተ ትምህርቲ ኣብዚ መደብ እዚ ይሳተፋ ኣለዋ። 24 ካልኣይ ደረጃ ኣብያተ ትምህርቲ ኣብዚ መደብ እዚ ይሳተፋ ኣለዋ። ኣብዚ መደብ እዚ ወይ ከዓ ኣብዚ ወፍሪ እዚ ዝዕመሙ ንጥፈታት ኣብ ክልተ ደረጃ እዮም ዝኽፈሉ። እቲ ሓደ ምዕቃብ ሓመድን ማይን እዩ። እዚ ቅነታዊ ዛላ ምስራሕ ብዞባ ደረጃ ኢና ሕጂ ተጠቓሊሉ ክንበብ ከሎ 368,880 ሜተር ክሰርሑ ትጽቢት ንገብር። ቅነታዊ ዛላ ምስራሕ፣ ቅነታዊ ዛላ ምጽጋን 18,240 ቅነታዊ ዛላ ክጽገን መደብ ኣሎ። ከትሪ ምስራሕ 21,284 ሜተር ስኩዌር ክስራሕ ትጽቢት ይግበር። እዚ ኣብ ምዕቃብ ሓመድን ማይን ክኸውን ከሎ፣ እቲ ካልኣይ ክፋል ምግራብ፣ ጉድጓድ ፈልሲ ንምኹዓት 193,785 ብፍቕዲ ወላዲት ክከዓቱ ትጽቢት ይግበር። ምትካል ፈልሲ 193,785 እቶም ዝተባዕቱ ጎዳጉዲ ክትከሉ ማለት እዩ። ምጽንጻርን ምኹስኳስን ኣግራብ 75,000። እዚ ኣብ ዝተፈላለያ ኣብያተ ትምህርቲ ዘሎ፣ ከምኡ እውን ኣብ ጎደናታት ናይ ከተማታት ዝርከብ ማለት እዩ። ካልእ ጽርግያታት ምጽጋን፣ እዚ ናይ መደበር ፈልሲ ዝወስድ ጽርግያ፣ ከምኡ ከዓ ናብቲ ናይ ስራሕ ቦታ ዝወስድ ፈልሲ ንምምልላስ ንኽጥዕም ዝግበር እዩ። ንሱ ከዓ ናይ 6,000 ሜተር ስኩዌር ስራሓት ክስርሑ ትጽቢት ይግበር ኣሎ፣ ከም መደብ ከዓ ተታሒዙ። ስለዚ ኣብዚኣ እቲ ዝትከሉ ኣግራብ ውሕስነቶም እንታይ እዩ? ኣበይ እዮም ክትከሉ ተባሂልና፣ እቶም 46,323 ኣብ ዝተፈላለያ ቀጽሪ ኣብያተ ትምህርቲ ክትከሉ መደብ ተታሒዙ ኣሎ። እቶም ዝተረፉ 147,462 ከዓ ምምሕዳራት ዘውሓስኦ ቦታ ወይ ከዓ ቀላጥ ቦታ ንክትከል መደብ ተታሒዙ ኣሎ ማለት እዩ። ምድላው ፈልሲ ምስ በዓል መዚ ሃብተ ገረም እንስሳ ዘገዳምን ዝያዳ ሓላፍነት ወሲዱ ስለ ዘሎ፣ ኣብተን መደበራት ፈልሲ ከዓ እኹል ፈልሲ ኣሎ። ኣብ ፈልሲ ብዙሕ ኣይክንጽገምን ኢና። ምኽንያቱ ንኪኖ ናይዚ ማእቶት እዚ ብህዝቢ ብኮም ዝስራሕ መደባት እውን ክህሉ ስለ ዘሎ፣ ስለዚ ምስኡ ዝተኣሳሰረ እውን ስለ ዝኾነ፣ እዚ መቐጸልታ ናይቲ ብኮም ዝስራሕ ስለ ዝኾነ፣ ኣብ መደባት ፈልሲ ኣብ መተን መደበር ፈልሲ ዘለዎ እኹል ፈልሲ ከም ዘሎ፣ ዝያዳ ኩሉ እቲ ዝትከል ኣብ ቀላሚጦስ፣ ግራቪልያ፣ ከምኡ ዝኣመሰሉ ካልኦት ባህርያውያን ኣግራብ ክትከል መደብ ተታሒዙ እዩ። ቅድሚ ሕጂ ከምኡ ይግበር ነይሩ እዩ። ሕጂ ግን እቲ ጎስጓስ ከተካይድ ከለኻ፣ ምስዚ ሕጂ ዘሎ ኩነታት ተምሃሮ ኣኪብካ ካብ ናብ ከተርድን ወይ ብሓንሳእ ኣኪብካ ክሳይ ክትብል ንለዘበን ንግዚኡ ጸጊዕና ኣለና። ኣብ ዝመጽእ ግዜያት እዚ ተመሓይሹ፣ እቲ ዝመጽእ ግዜያት ግን እቲ ናይ ጎስጓስን ሓበሬታን ኣቐዲሙ ኣሎ። ኣብ እዋን ወፍሪ እውን ቅድሚ ሕጂ ይካየድ ነይሩ እዩ። ሕጂ ግን ብምኽንያት እዚ ናይ ኮቪድ-19 እቲ ናይ ምትእኽኻባት ክህሉ ስለ ዘይግብኦ፣ እቲ መምርሒ እውን ክንክተል ስለ ዝግባኣና ንለዘበን ኣይክህሉን እዩ። ኣበርክቶ እዚ ወፍሪ እዚ ኣብ ዝሓለፈ እዋናት ክንሪኦ ከለና፣ ሓደ ተበግሶ ተምሃሮ ኣብ ስራሕ የሐይሉ። ካልኣይ ኣብ ማይ ቁዖ ቀላጥ ቦታታትን ምዕቃብ ሓመድ ማይን ምግራብን ሓያል ስራሓት ተሰሪሑ፣ ስምራቱ እውን ክሳብ ሕጂ ብጽቡቕ ይረአ ኣሎ። ካልእ ተበግሶ ተምሃሮ ኣብ ሓያል ምምስራት ሓምላይ ክለብ እውን ልዑል ኣበርክቶ ገይሩ እዩ። ስለዚ ተምሃሮና ምስዚ ዝተኣሳሰር ኣብ ናይ ክረምቲ ግዜ ጥራሕ ከይተሓጽሩ ኣብ ኣብያተ ትምህርቶም ብድሌቶም ሓምላይ ክለብ ብምቋም ብዙሕ ንጥፈታት ሰሪሖም ኣለዉ። ብዙሓት ኣብያተ ትምህርቲ ከዓ ኣብዚ ናይ ግንቦት 15 ናይ ምግራብ መስርሕ ሓያል ዝኾነ ስራሕ ተሰሪሐን ተሸለምቲ ከዓ ኮይነን ኣለዋ ማለት እዩ። ስለዚ ጽልውኡ ምናልባት ቀልጢፉ ዘይረአ ክኸውን ይኽእል፣ ኣብ ተምሃራይ ዘለዎ ጽልዋ ግን ኣዝዩ ሓያል እዩ ማለት እዩ። እወ፣ ሕጂ ኣብዚ ተምሃሮና ሚኒስትሪ ትምህርቲ ጉልበትን ባጀትን ከቕርብ ከሎ፣ ሚኒስትሪ ሕርሻ ከዓ ቴክኒክ ወይ ከዓ ምምራሕ ስራሕ ክኸውን ከሎ፣ እቲ ዝተረፈ ኣካል ከኣ እቲ ሕብረተሰብ ወይ ከኣ እቲ ምምሕዳራት ከኣ ምውሓስ ናይቲ ስራሓት እዩ። ስለዚ ተምሃሮና ዝተዋሃቦም ዕማማት ብዙሕ ሰሪሖም እዮም፣ ኣበርኪቶም እዮም። ኣብ ገለገለ ቦታታት ክትሪኦ ከለኻ ከኣ ኣዝዩ መሳጢ ዝኾነ ስራሓት ተሰሪሑ እዩ። እቶም ስምራቶ ክንሪኦ ከለና ኣብ ዝተፈላለዩ ቦታታት ወይ ጎቦታት ክትርኢ ከለኻ ኩነታዊ ዛላ ሓመድ ማይን ዓቂቡ ክትሪኦ ከለኻ ውፅኢት ሓደ ናቱ እዩ። ስለዚ እንታይ የድሊ እዚ ዝተሰርሑ ስራሓት ኣብ ምውሓስ ግን ሕብረተሰብ ልዑል ኣቓልቦ ክገብር እቲ ትፅቢት ዝግበር ማለት እዩ። ኣብ መጨረሻ ከም ለበዋ ከቕርቦ ዝደሊ እዛ ንነብረላ ዘለና መሬት ወይ ኣከባቢ ካብ ደቅና ዝተለቅሐና እያ። ስለዚ ንደቅና ውሑስን ልሙዕን ኣከባቢ ከነውርስ እንተ ደኣ ኮይና ሕብረተሰብ ሓያል ዝኾነ ጻዕሪ ኣብ ምግራብን ኣብ ምክንኻን ባህርያዊ ኣግራብን ክኽተል ወይ ከዓ ክትታል ክገብር ይምሕጸን። ተላብዮምኻ ኢሎም ሓደራ ወርቂ ክትስለም ዓባይ ኤርትራ። ብሓፈሽኡ እቲ በዓል ስልጠና ኣግራብን እንስሳ ዘገዳምን ዝተፈላለዩ ጨንፈራት እየን ዘለዎ። ሓደ እቲ ልምዓት ዕቃበ ገረብን እንስሳ ኣሎ፣ ካልእ እቲ ጨንፈር ቁፅፅር ኣሎ፣ ሳልሳይ ጨንፈር ዕቃበ እንስሳ ዘገዳም ኣሎ። ስለዚ ኣብ ሰለስተ ደረጃ እዩ ዝኽፈል። ስለዚ ኣብቲ ናይ ዕቃበን ልምዓት ገረብን ኣተኪርና ክንዛረብ እንድሕር ኮይና ኣብዚ ዓመት እዚ ብሓፈሽኡ 1,365,579 ፈልሲ ገረብ 26 ዝዓይነቶም ኣብ ትሽዓተ መደበር ፈልስታት ተዳልዩ። እዚ ተዳልዩ ዘሎ ብዓይነት ክትዝርዝሮም ምስ ትፍትን ቀላሚጦስ 943,754 ወይ 69 ሚእታዊት ካብቲ ሓፈሻዊ ይሽፍን። እቶም መበቆላውያን ኣግራብ እንብሎም ከዓ ከምዞም መዓል ኣውሊዕ፣ ኣውሒ፣ ጋባ፣ ጭጎኖ፣ ጎመሮ ዝኣመሰሉ እቶም መበቆላውያን ኣግራብ እንብሎም ከዓ 148,561 ወይ ካብቲ ሓፈሻዊ 10.8 ይሽፍን። እቶም ዘይመበቆላውያን ኣግራብ እንብሎም እዞም ናይ ደገ ከም በዓል በርበረ ጸሊም፣ ጃካራንዳ፣ ግሪቪልያ እንብሎም ካልኦት ኣግራባት ከዓ 273,164 እዮም። እዚኦም ከዓ 20.2 ፐርሰንት ይሽፍኑ። ሕጂ እዚ ኣብዘን ትሽዓተ መደበር ፈልሲ ሕጂ እውን ሓንቲ ዓሽረይቲ ጀሚርና ኣለና። ኣብ ናይ ደቀ ምሓር ክንንቀሳቐሳ ንሳ ናብ 27,000 ፈልሲ ኣብ ምድላው ትርከብ ድሒራ ስለ ዝጀመረት። ብዝተረፈ እዞም ልዕሊ 1 ሚልዮን ዝኾኑ ፈልስና እቲ ክራማት ኣብ ጽቡቕ ኩነታት ስለ ዘሎ ንምትካል ድልዋት ኮይኖም ኣለዉ። ኣብዚ መደብ ምትካል እቶም መሻርክትና እንብሎም ሓደ ክረምታዊ ማእቶት ተምሃሮ፣ ካልኣይ መንግስታውን ዘይመንግስታውያን ትካላት፣ ሳልሳይ ኣብያተ ትምህርቲ፣ ራብዓይ ናይ እምነት ቦታታት፣ ሓሙሻይ ብሰራዊት፣ ሻድሻይ ብውልቂ ኣገረብቲ፣ በዚኣቶም ዝኣመሰሉ እዚ ንክትከል ኣብ ዝኾነ ቦታታት ምስዚ ሕጂ ሓድሽ መንግስቲ ዘርጊሕዎ ዘሎ ኣዋጅ ዝኾነ ሰብ ኣብ ከባቢኡ ገረብ ተኺሉ ከዕቢ ግዴትኡ ዘይኮነ ዜግነታዊ ሓላፍነቱ እዩ። ዓመት ሙሉእ ከዓ ተኸናኺኑ ክዕብዮ ከም ዘለዎ ዝጉስጎሰሉ ዘሎ ስራሕ ብምዃኑ እዚ እንተሪእናዮ ዘለና ፈልሲ ብዝቐልጠፈ ከም ዝትከል ምስ ክራማት ክንጓየ ኣብ ምድላዋት ኢና ንርከብ ዘለና። ስለዚ ዳርጋ እቲ ዝርግሐ ዝናባት ደሓን ይመስል ኣሎ ዞባና። እቲ ናይ ክረምታዊ ማእቶት ተምሃሮ ስራሕ እውን ጀሚሩ ኣሎ። ስለዚ እዚ ናይ ፈልሲ ምትካል መደብና ብኸምዚ ኣብ ምሽብሻብ ንርከብ ኣለና ማለት እዩ። መደብ ክረምታዊ ማእቶት ተምሃሮ ኣብ 12 ንኡሳን ዞባታት እዩ ዝሰላሰል ዘሎ። ኣብዚ 4020 ወፋሮ ተምሃሮ ኣለዉ። ኣብ 33 ነቑጣታት 67 ኣለይቲ ስራሕን ሓካይምን ዘለዎም ተመሪሑ እዩ ዝኸይድ። ስለዚ በዚ መሰረት ከም መደብ ሒዝናዮ ዘለና ክረምታዊ ማእቶት ተምሃሮ ዝዕመሙ ስርሓት እቲ ቅናታዊ ዛላ ምስራሕ ብሜትሮ 368,880፣ ቅናታዊ ዛላ ምጽጋን 18,240፣ ከትሪ 21,284፣ ጉድጓድ 201,027፣ ፈልሲ ምትካል 193,785፣ ኮስኳስ 75,000። ብሓፈሽኡ እቶም ክረምታዊ ማእቶት በዚ ዝበልኩኻ ጉልበት ልዕሊ 5 ሚልዮን ብናቕፋ ዝግመት ስራሕቲ ክሰርሑ ከም መደብ ተዋሂቡ እቲ ምንቅስቃስ ተጀሚሩ ኣሎ። ስለዚ እዚ ናይዚኣቶም ብጭቡጥ መደብ ኣውፂኻ ካብተን ንኡሳን ዞባታት ብዝለኣኸልና ጸብጻብ መሰረት እቲ መደብ ኣብ ባይታ ክትግበር ምዃኑ ንፈልጥ። ሕጂ እተን ካልኦት መሻርክቲ ግን ብዝተፈላለየ መገዲ ምስቲ ንሳተን ዘዳልዎን ኣብ ከባቢአን ካብ ዘሎ መደበር ፈልሲ ወሲደን ዝተኽልኦን ድሕሪ ምትካል ዝፍለጥ እዩ። ንክተኽላ ግን ኩለን ይዳለዋ ከም ዘለዋ ይፍለጥ። ንኣብነት ኣብ ህዝብና እቲ ኣቐዲሙ ዝተገብረ ጎስጓስ ብጭቡጥ ኣብ ባይታ ይረአ ኣሎ። ንኣብነት እዚ በብክረምቱ ውልቀ ሰባት ኣገረብቲ ሲ ልዕሊ 60 ሚእታዊት እዮም ፈልሲ ጠለብ ዝሓቱ። ንሱ እውን ብዓቐን እንዳኸልከልናዮ። ስለዚ እቲ ናይ ምትካል ባህሊ ኣብ ህዝብና ሰሪፁ ስለ ዘሎ ፈልሲ ከይሓፅረና ተዘይኮነስ ከይተተኽለ ከይተርፍ ኣይንበል። እቲ ትግባረ ናትና ሓደ ቴክኒካዊ ስራሕ ምምራሕ እዩ። ካልኣይ እቲ ህዝቢ በብከባቢኡ ኣግራብ ንምትካል ምትብባዕ እዩ። እቲ ሳልሳይ ኣብነታውያን ኣገረብቲ ዝበሃሉ ካብ ትካላት ድዮም ካብ ውልቀ ሰባት ድዩ በብዓመቱ ኣብቲ ግንቦት 15 መዓልቲ ምግራብ መተባብዒ ሽልማት ንህብ ኢና። ስለዚ እዚ ሽልማት እዚ ከም ባህጊ ብዙሓት እዮም ዝደልይዎ። ናትና ዘይረኣኹምልና፣ ናተይ ከም ዘለኒ፣ ኣነ ከምዚ ገሪበ፣ ኣነ ከምዚ ክብሉ። ሕጂ እቲ ቅዱስ ቅንኢ ነቲ ንምግራብ ንምሕያሉ ዓብዪ ኣበርክቶ ኣለዎ። ስለዚ እቲ ጎስጓስና ኣብ ባይታ ይትግበር ስለ ዘሎ እቲ ጎስጓስና ስለዚ ቀጻሊ እዩ። ሕጂ ብቐንዱ እቲ መንግስቲ ዳግመ ምግራብ ኩሉ ሰብ ኣብ ከከባቢኡ ኣግራብ ክተክልን ተኾስኪሱ ዓመት ሙሉእ ተኸናኺኑ ከዕብዮን ከም ዕዮ ገዛ ግዴታዊ ኮይኑ ክስርሓሉ፣ እቲ ናይ ምግራብ መደብ ኣብ ሓደ ዕረፍቲ ዝረአ ለውጢ ዘይኮነስ ኣብ ነዊሕ ዝመጽእ ውጽኢት ስለ ዝኾነ ብሰፊሑ ይጉስጉሰሉ ስለ ዘሎ፣ እተን መደበር ፈልስታትና ዓመታዊ ካብ 2 ሚልዮን እዩ እቲ መደብ ንሕዞ። ሕጂ ልዕሊኡ ከነፍልስ ክንግደድ ኢና። ገለ ገለ መደበር ፈልስታት ነይረን ኣብዚ ዞባና ካብ ስራሕ ደው ዘበልናየን፣ ንሳተን ከኣ እዛ ናይ ማይ ዓይንን ናይ ጾረናን መደበር ፈልሲ እየን። ሕጂ እቲ ኣብኡ ነፍልሶ ዝነበርና በብግዜኡ ንኽትከል ምስ ኣኸለ ዝወስዶ ስኢኑ ኣብኡ ይቅህም ነይሩ። ድሕሪ ክንደይ መጽናዕቲ እንታይ ዝብል ርእይቶታት መጽዩ፣ ካብ ፈልሲ ምትካል እቲ ኡ ዘሎ ባህርያዊ ገረብ ሓዚእካ ነቶም ዝሕልው ደሞዝ ምኽፋል ይሓይሽ ኣብ ዝብል መደምደምታ ስለ ዝበጻሕና ነተን መደበር ፈልስታት ዓጺናየን። ኣጋጣሚ እዘን ኣብቲ ከባቢ ዘለዋ መንግስታውያን ትካላት ድየን ውልቀ ሰባት ድዩ ክተኽሉ እንድሕር ደልዮም ግን ካብ ቀረብኦም ዘሎ መደበር ፈልስታት ክወስዱ ከም ዝኽእሉ ሓቢርናዮም። በዚ ኢና ስጉም ጸኒሕና። ሕጂ ግን ምስዚ ሓደ ሓደ ዝመጽእ ዘሎ ጠለባት ዳግመ ግምት ተገይሩ ምስቲ ሕጂ ሓፈሻዊ እቲ ህዝቢ ኣንቀሳቒስካ እቲ ናይ ዳግመ ምግራብ ክኸይድ ኣለዎ ዝበሃል ዘሎ እተን መደበር ፈልስታት ዳግመ ግምት ተገይሩ ዝኽፈታሉ መገዲ ከነናዲ ኢና ማለት እዩ። ብክልተ ደረጃ እንዲና ንሕዞ እቲ ዳግመ ምግራብ ዝበሃል። ሓደ እቲ በብግዜኡ ፈልሲ ኣዳሊና ኣብ ማይ ኩዕታት ድዩ ኣብ ቀጽርታት ድዩ ካልኦት ካልኦት ኣብ ናይ እምነት ቦታታት ድዩ እንተኽሎ ከም ውጽኢት ጽቡቕ ውጽኢት እንድዩ። ዝያዳ ከሰጉመና ዝኽእል ግን ኣብ ምሕዛእ እውን ከነተኩር ክንክእል ኣለና። ሕዛእቲ ማለት ካብ ሰብን ጥሪትን ከልኪልካ እቲ ሕዛእቲ እቲ ዝነበረ ባህርያዊ ገረብ ባዕሉ ከም ዝስስን ምግባር። ኣድላይ እንተኾይኑ ሳዕሪ ኣብቲ ሕዛእቲ ምዝራእ፣ ኣድላይ እንተኾይኑ ባህርያዊ ገረብ ባዕላቶም ኣብኡ ከም ዝባዝሑ ምግባር። እዚ እቲ ካልኣይ ናይ ምግራብ ንጥፈታትና ኮይኑ፣ ስለዚ ዓድታት ኣብ ከከባቢአን ዘሎ ቦታታት ከምቲ ናይ ቀደም ብሪም ዝኸድኦ ሕዛእቲ ኣግራብ ኢለን ሓዚአን ከሰስንኦ ይግባእ። ብርግጽ ኣብ ህዝብና ሓደ ዘይተፈትሐ ሽግር ኣሎ፣ እቲ ጸዓታዊ ሽግር እዩ። ሕጂ እቲ ጸሓያዊ ድዩ ንፋሳዊ ጸዓት ብኸመይ ይርከብ? ዝርግሐ ናይ ጋዛትን ናይ ኤሌክትሪክን ናብ ኩሉ ክሰፍሕ፣ ካብዚ እንድሕር ወጺኡ እቲ ሰብ ኩሉ እቲ ናይ ዳግመ ምግራብ ስርሑ ዕዉት ክኸውን ስለ ዝኽእል፣ ኣብ ምሕዛእ እውን ተገዲስና ክስታይ ክንገብር ክንከታተሎን ዓድታት ክሓዝኣ ከም ዘለወንን ክንጉስጉስን እቲ ጎስጓስና ከዓ ግብራዊ ክኸውንን እዚ ሓደ ካብቲ ዘመሓላልፎ መልእኽቲ እዩ። ዋላ እቲ ተጠቃምነት ካብቲ ኣግራብ ንጸዓት ምስ ዘድሊ ብፍሉጥን ብግቡእን ዝነቐጸ ናይ ምጥቃም መሰል እውን ስለ ዘሎ፣ እዚ ኣብ ግምት እትየን እተን ኣግራብ ምብራስ። ስለዚ ሓደ ሓደ ስሱዓት ኣለዉ እንዲዮም ብድሕረይ ሳዕሪ ትብቆላ ዝብል ኣመለኻኽታ ዘለዎም፣ ፈሓም ዶ ንዕንጨይቲ ዶ ገለ ኢሎም ብሕቡእ የብርሱ። ንኣብነት ኣብ ዝሓለፈ ወርሒ ድሕሪ ኣብ ዜና ተኸታቲልናዮ 90 ሄክታር ኣብ ደምሒና ኣግራብ በሪሱ። ምስኡ ብዙሓት እንስሳ ዘገዳማት ሃሊቐን። እንታይ እቲ ጠንቁ? ፈሓም ከፍሕሙ ውልቀ ሰባት ኣብኡ ዝኣገዶ ሓዊ። ስለዚ 90 ሄክታር ኣብዚ ሰዓት እዚ ምብራስ ማለት ካብተን ዘይብልናስ ንቆሪ ኣለና ማለት እዩ። ስለዚ ከምዚ ዝኣመሰሉ ስሱዓት ስለ ዘለዉ ነዚኣቶም ኣብ ምቅላዕ ወይ ከዓ ጎስጒስካ ናብ ልቦም ምምላስ ናይ ኩልና ሓገዝን ተሳትፎን ስለ ዘድልዮ ካብዚ ብዙሕ ክንመሃር ክንክእል ኣለና። መን ወሪስዋ ጾማ ክትሓድር፣ ዓዲ መን ኮይና ጸሚኣ ክትነብር። ጎበዝ ክልምን ካብ ዓዲ ሃገር፣ ሃየንታ ኣለዎ ሃይ ተፈር። ጎበዝ ተሻሞ፣ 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 ጎበዝ ተሻሞ፣ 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 ጎበዝ ተሻሞ፣ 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 ጎበዝ ተሻሞ፣ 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 ተሻሞ። ዝኸበርኩምን ዝኸበርክንን ተኸታተልቲ መደባት ድምፂ ሓፋሽ ኤርትራ ኣገልግሎት ትግርኛ፣ ነዚ ሓያል ጻዕሪ ንሓምላይ ወፍሪ ኣብ ትሕቲ ዝብል ቴማ ንዝካየድ ንጥፈት ናባኹም ናብ ክቡራት ሰማዕትና እነመሓላልፎ ሓበሬታ ሰሚዕኩም ኣብ ምትግባሩ ቀዳሞት ክትኮኑ እናተላቦና፣ ናይ ሎሚ ትሕዝቶና በዚ ክንዓጹ። ሓያል ጻዕሪ ንሓምላይ ወፍሪ። ሃየ ተሻሞ፣ ሽግር ግጠሞ፣ ክንደ ጀጋኑ በጃ ዝኾኑ። ተላብዮምኻ ኢሎም ሓደራ፣ ወርቂ ክትስለም ዓባይ ኤርትራ። መን ወሪስዋ ጾማ ክትሓድር፣ ዓዲ መን ኮይና ጠምያ ክትነብር፣ ጠምያ ክትነብር። ጎበዝ ክልምን ካብ ዓዲ ሃገር፣ ሃየንታ ኣለዎ ውፈር የውፈር፣ ውፈር የውፈር። ክቡራን።